ኦ ምልዕተ ጸጋ እግዚአብሔር ምሳኸ እዩ። ኦ ፍስሕቲ ደስ ይበልኪ ኃጢአትና ሰሪልና ናፍቱ ወድኽ ኢየሱስ ክርስቶስ ምንታና ምሕረት ለምንልና አሚን። እዎ ጐይታናን መድኃኒናን ንኖህ ኣብ መርከብ መርሐኹንካ ዘሳገርካዮን ዳንኤል ካብ ኣፍ ኣናብስቲን ሶስና ካብ ድረበናት ንሙሴም ሳዕቢ ረድኤት ዝለኣካዮን ህዝብኻ ድማ መዓልቲ ብደመና ብሉለይቲ ኸብራን ሓው ዝመራሕኻዮም ኣብ ልዕሊ ነቢያት ተዛረብካ ኣብ ልዕሊ ሐዋርያት ድማ ብሓደ ቤት ተኣኪቦም ከለዉ ጸጋኻ ዘረኣኻ መንፈስ ከም ሓዊ መን ብልዕሊኦም ወረደ ብቋንቋ ኩሉ ኣህጉራትካ ተዛረቡ። ኦ ሰማይ ምድርን ዝፈጠርካ እቲ መንፈስ እቲ ስለደልና ብኩሉ ግዜን ብኩሉ ሰዓትን ከዓ ንማሕበርና ባርኽ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ይእዜኒ ወዘልፈኒ ወለዓለም ዓለም ወካዕበነ ሰበቋ ለንግሥተ ኩልነ ማርያም ምንህቦሙ ለእግዚእነ መድኃኒነ ኢየሱስ ክርስቶስ ንስእሎ ናስስ ናሰበቆን ወዲ ስበት ተአምር ይሃብዘው ዓለመ ጸዋት ንጉሥ ስለትነብሩ ተንስኡ ወለታረሙ ማእሱ ማርያም በቃለ ስብሐት ጸውዑ ቆሙ ወጽምዑ ተአምረ ድንግል ከመ ትስምዑ ጸልዩ ክንምስናም ለክድስት ድንግል መዓልተ አብ ወእመ በጊኡ ብሩክታ አንቲ ማርያም ብሩክታ አንቲ ማርያም ሰናይታ አንቲ ማርያም መድኃኔ ኩሉ ዓለም ኖንስግድ ወንግነይላቲ ኖንትፈሳ ወንትሐሰይ ባቲ እስመ አምላኪቲ ድንግልናቲሃ ክልኤቲ ዛቲ እቲ ትንቢቶም ለነቢያት ስብከቶም ለሐዋርያት እሞሙ ለሰማዕት ወእህቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባም አይር ወበቀላያት ለዓለም ዓለም ሰላም
መንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤት ለእግዚእነ ወለወላዲተ ኢየሱስ ክርስቶስ ወትረ ያሉ ማእከለ ነው ማእከለ ኩልክሙ ህዝበ ክርስቲያን መሐረነ መሐረነ ክርስቶስ መሐረነ ክርስቶስ
أباريام دل محرت أوردلنا أملاخنا كمحرت كامبر كمبدلنا يتخيدنا ودسا موداتو انت تصبق أي مودات كلنا دما أتصبق لنا زورحات ورحات تنسائم أملاخنا كانت نسخان مسعير كانت تنساقان احنا دما كاموت قبري نابي أو قبري كاب قبر حاتيات ناب قبر صدق نتنسالو ناب سماي نتمتلو سماوان مقانا نردالو قبرلنا نساتا قبرتي قائماتي كروبيل حتى مريم قصادي بولت جبريل ولت مدهن كلهم سماعات إيرترانا نفس عرفتها بلنا حزنان كلهم لما أملاخنا من سننا حواقاي مسخات سننا على نفس سماعتنا برابونا شنقاي قدش من قصات نسا فقد كاغم تاب سماعي كومد المغريبو نالت مقبنا المهبنا نانز ودرنا بردلهم كم دحرقنا لهم بردلنا ناسنا دقلنا كوكفارنا نامبر فتنا يتتونا منقسن حايلين كبرن زل عالمنا تكايما أمين أوزتي مريم بناي قدس كبري ملا سلامتا سلام لكلو دحلنا قدن قليلي بسكاق وندن قليلي أدهيا بيت صوات ويتا سراوي سلام لكلو نسريك على أنس برفتي خيف ركر صوم روي أوم لتسقى ديابير مساقي وخصت ديس والكي حتياتنا صريرنا نفتو ودخي يسوس كريستوس منتانا محرات لله آمين تسهل كجيو مدرك حالي
በእንዲህ
ወሰላም ለእለ አመነ ሰላም አብ ወወልድ ወመንፈስ ቅዱስ ፍቅረ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክ ምዳነ ኢየሱስ ክርስቶስ ወትረ ያህሉ ማእከሌ ነው ማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ
መሐረነ ክርስቶስ እግዚኦ መሐረነ ክርስቶስ መስዋዕት ዘሰርክ ዘነገረሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ ሳህሉ ወምህረቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብርቲከ ወአእማቲከ ለዓለመ ዓለም። ቅዱስ ድንግል ማርያም ተወልደ ወጎይታይ ወረበለልና ቅዱስ እግዚአብሔር ቅዱስ ኃያል ቅዱስ ያዘኢሙ አብርሃኖስ ተጠምቀ ብልጨት መስቀል ተሰለ ወጎይታይ ወረበለልና ቅዱስ እግዚአብሔር ቅዱስ ኃያል ቅዱስ ያዘይመውት አንሳሳይ ማዕሊ ካሙታት ተበሪዝተንሰ በምስጋናና ሰማያት ዘዓረገ አብማናቡስ ተበመተን ሕያዋንን ሙታንን በፈርም በሐድሽ ክመጽዩ ወጎይታይ ወረበለልና ምስጋናን መንፈስ ይኹን ሎምን ኩሉ ሳዕል ዘለዓለመ ዓለም አሜን ወአሜን ይኹን ቅዱስ ስሉስ ተሳለነ እግዚኦ ስብሐት ለእግዚአብሔር
ኩሉን ዝፈጠርካ ንዘይትረአ ኣምላኽ ብኹልንትናና ንምለኸካ ኣሎና ኣነ ኩሉ ጥበብ ሓያል ዝኾንካ ጐይታ ናይ ንግሆ ምስጋና ነወፍየልካ ኣሎና በዓል ብዙሕ ምሕረት ናይ ነፍሲ ፈጣሪኣ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ ዝተወለድካ ነመስግነካ ኣሎና ኣብ ቅዱሳኑ ዝዓርፍ ናይ ብሕቱ ቃል ኢኻ ንስኻ ብዘየቋርፅ ምስጋናን ባሕሩቕ ሰራዊት መላእኽትን እትምስገን ኢኻ ብኢዘይ ተፈጠርካ ሕቡኣ ዝፈጠርካ ንጹህን ቅዱስን ዘይትምርመር ኢኻ ዘይጠፍእ ብርሃን እውን ኣተስፈኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ኦ ጐይታ ንሕና ባሮትካ ንጹህ ምስጋና ነወፍእ ኣሎና ንብል ሽያ ነፍስ ፈጠረ መዝገብ ጥበብ ርዳ